ንእስነት ዓብይ ዕዳዶ ወይስ ዓብይ ጸጋ ካብ ግዜ ወጻኢ ክኸውን ዝኽእል ነገር የለን ንዕወትነት ሕልምታትና ቀትርን ለይትን እንጓየሉ ብጸጋነቱ ልክዕ ክንጥቀመሉ ኣብ ዘመን እዚ ንእስነት ብሓቂ ዓብይ ዕዳ ዝብል ትርጉም ንምሓዝ ተቃረበሉ ግዜ እዩ ዘሎ ምስ ውሽጥና ኣልቦ ሌላ ምስ ዓለም ግን ቢዚ ኢና ዘለና ህይወት ማሕበረሰቡን ክቕይር ዝኽእል በዓል ርስን ጉልበት ውዒ መንፈስ ንኡስ ኣብ ሓደጋ እዩ ዘሎ ኣሎራ ውሽጣዊ ብርሃን ኣድማሳዊ ድምቀት ንእስነት ከመይ ኣሎ ንእስነት ኣብ ዘመን ከመይ ትገልጽዮ ብተለምዶ ከምቲ ዝበሃል ንእስነት ዓብይ ዕዳዶ ወይስ ዓብይ ጸጋ ህይወት ማለት ግዜ ኣብ ዓለም ዘሎ ነገር ኩሉ ኣብ ትሕቲ ቁጽጽር ግዜ እዩ ዘሎ ካብ ግዜ ወጻኢ ክኸውን ዝኽእል ነገር የለን ካብ ግዜ ኩሉ ድማ እቲ ዝበዝሐ ክፋል ዕድሜና ናይ ምውሳን ተኽእሎ ዘለዎ ግዜ ንእስነት እዩ ግዜ ንእስነት ንእስነት ብሙሉእ ንቕሓትን ብስለትን ህይወትና እንቀይረሉ ዓብይ ጸጋ እዩ ብልሕን ዋዕን ንእስነት ብኣግባቡ እንተተጠቒምናዮ ብሚዛናውነትን ብምስትውዓልን እንተቐኒናዮ ህይወትናን ህይወት ማሕበረሰብናን እንቀይረሉ ዓብይ ጸጋ እምበር ዓብይ ዕዳ ኣይኮነን ኣብ ስለ ዓርስና ዘለና ርድኢት ብምዕባይ ብሙሉእ ዓርሰ ቅቡልነትን ዓርሰ ምዃንን ሕልምታት ተሓንጊጥና ንዕውትነት ሕልምታትና ቀትርን ለይትን እንጓየሉ ብርኪ ዕድመ እዩ ንእስነት ማለት ይኹን እምበር ብተለምዶ ንእስነት ዓብይ ጸጋ እናሃለወ ዓብይ ዕዳ ብዝብል ትርጉም ንእስነት ክትርጎም ሰማዕና ብዙሕ ግዜ ብትኽክል ከምኡ ዓይነት ትርጉም ንክወሃብ ዘገድዱ ኩነታት ስለ ዘሎ እዩ ከምኡ ዝበሃል ንእስነት ዓብይ ጸጋ ኣለሃለወ ዓብይ ዕዳ ዝብል ትርጉም ክሕዝ ዝኽኣለሉ ምኽንያት ድማ ብጸጋነቱ ልክዕ ክንጥቀመሉ ብኣግባብ ኣሕናን እንደሎ ህይወት ንምስራሕ ክነውዕሎ እንተይኮነስ ኣብዘይ ቦቱ ኣብዘይ ማዕሉ ክነውዕሎ ስለ ዝረአ እዩ ዕዳ ዝብል ብፍላይ ኣብ ዘመን እዚ ንእስነት ብሓቂ ዓብይ ዕዳ ዝብል ትርጉም ንምሓዝ ተቃረበሉ ግዜ እዩ ዘሎ ምስ ነፍስና ንምርኣይን ንምሕታትን ምስብሳብ ካብ ምስኣና ዝተላዕለ ግዜን ጉልበትን ንእስነትና ከይተጠቐምናሉ ኣብ ሕና እንደሎ ህይወት ንምስራሕ ከይውዕልናዮ ብኣጋ ዝቕህመሉን ብከንቱ ዝሓልፈሉን ኩነታት እዩ ዘሎ ብፍላይ ኣብዚ ዘመን እዚ ኣብዚ ግዜ እዚ ንእስነት ብሓቂ ዓብይ ጌጋ ዝብል ትርጉም ንምሓዝ ተቃረበሉ ግዜ ኢና ዘለና ንነፍስና ንምርኣይን ምስ ነፍስና ንምውጋዕን ምስብሳብ ካብ ምስኣና ዝተላዕለ ግዜን ጉልበትን ንእስነትና ብኣጋ ከይተጠቐምናሉ ብኣጋ ዝቕህመሉን ብከንቱ ዝሓልፈሉ ኩነታት እዩ ዘሎ ብፍላይ ድማ ብፅዕንቶ ዓለም ለኻውነትን ማሕበራዊ ሚድያን እየ ኢልና እንናገሮ ማንነት ክሳብ ምስኣና ኣብፅሒና ኣሎ ኣብ ኢድና ዘሎ ጉልበት ዋዒ ብስለት ንእስነት ኣሕና ንደልዮ ህይወት ኣሕና ክንሃንፆን እንግበአና ህይወት ንከይነውዕሎ እውን ምስ ውሽጥና ምስ ነፍስና ዓሪና እናተረሓቕና ኢና ዘለና ንሓሙሽተ ደቂቓ እውን እንተኾነ ምስ ነፍስና ክነዋግዕ ክንዝቲ ስለ መጻኢና ክንሕንፅፅን ኣብ ዘይንኽእለሉ ኩነታት ኢና ዘለና ምስ ውሽጥና ኣልቦ ሌላ ምስ ዓለም ግን ቢዚ ኢና ዘለና ቢዚ ካብዚ ዝተልዓለ ድማ ኣብ ዓብይ ዝኾነ ናይ ማንነት ውድቀት ኣቲና ንርከብ ኣነ ከምዚ እየ ኢልና ዝንገርን ዝንበርን ህይወት ካብ ምስኣና ዝተልዓለ ድማ ኣብ ከምዚ ተኸደንኹ ከምዚ ረገፅኩ ንዋታዊ ንሕንሕ ኣቲና ንርከብ እዚ ድማ ብኣጋ ተንጥቀመሉ ብኣግባቡ ተንጥቀመሉ ነርና ብዓብይን ብሓቃውን ከንበረና ዝኽእል ዝነበረ ግዜ ጉልበትን ንእስነት ንንዋታዊ ንሕንሕ ብዝብል ብንሕንሕ ዝተዓጀበ ናይ ይምሰል ህይወት ክንመርሕ ዝተገደድናሉ ኩነታት እዩ ዘሎ ብኣና ክንበርን ዝነበረ ህይወት ምቕታል ግዜና ጉልበትና ንናይ ውክልና ህይወት መስዋዕት እንግብረሉ ኩነታት እዩ ዘሎ ንባዕሉ ዋጋ ዘይህብ ንባዕሉ ክብሪ ዘይህብ ንማሕበራዊ ሕግን ባህል ዋጋ ክህብ ስለ ዘይክእል ድማ ኣብ ዓብይ ዝኾነ ስለ ንቦናውን ማሕበራውን ቀውሲ ኣቲና ንርከብ ብስንኪ ስነ ልቦናዊ ማሕበራውን ቀውሲ ድማ ንግዜያዊ ዕረፍቲ ብዝብል ወይ ከምዚ ፔንኪለር ብዝብል ንግዜያዊ ዕረፍቲ ተባሂሉ ናብ ሱስ ናብ መስተ ናብ ዝሙት ወይ ሰይሰልነት እንቃልዐሉ ኩነታት እዩ ዘሎ ብሓፈሻ እቲ ዓዱን ህይወት ማሕበረሰቡን ክቕይር ዝኽእል በዓል ርስን ጉልበት ውዒ መንፈስ ንኡስ ኣብ ሓደጋ እዩ ዘሎ ኣብዚ ጉዳይ ከም ዓበይቲ ምኽንያታት ክለዓሉ ዝኽእሉ ነገራት ክህልው ይኽእሉ እዮም ንኣብነት ናይ ኣተዓባብያ ጉዳይ ወለዲ ደቆም ዝዕብይሉ ጉዳይ ክህሊ ይኽእል እዩ ናይ ስርዓተ ትምህርትና ጉዳይ ክህሊ ይኽእል እዩ ናይ ሃይማኖት ትካላት ጉዳይ ክህሊ ይኽእል እዩ ካብዚ ብተወሳኺ ግን ፅዕንቶ ዓለም ለኻውነትን ማሕበራዊ ሚድያን ካብ ቁፅፅር ማሕበረሰብና እናኾነ ስለ ዝመፀ ኩሎም ኣካላት ኩሎም እጃሞም ክዋፅኡ ዝግብኦም ዝነበሩ ኣካላት እጃሞም ክዋፅኡ ተዘይኽኢሎም ንኡስ ኣብ ሓደጋ እዩ ዘሎ ዓዲ ክርከብ ህይወት ክቕይር ህይወት ማሕበረሰብ ክቕይር ዝኽእል ዝበሃል ነገር ኣይህልን እዚ ኩሉ ዝኸውን ዘሎ ግን
ንእስነት ዓብዪ ዕዳ ኮይነ ኣይኮነን ንእስነት ዓብዪ ዕዳ ኣይኮነን ብተፈጥሮ ፀጋ እዩ ንእስነት ብፀጋነቱ ልክዕ ክንጥቀም ስለ ዘይከኣልና ግን ወይም ብፀጋነቱ ልክዕ ካብ ምጥቃም ተገዲፉ ትጉልበት እሱ መንፈስ እሱ ኣግባብ ኣብ ዘይኮነ ቦታ ብልተጋገየ መንገዲ ክንጥቀመሉ ከለና ግን ዕዳ ይኸውን ዓብዪ ዕዳ ወይም ኣሕና ናብ ዘይንደልዮ ሂወት ክንኣትን ንግደደሉ ኩነታት ፍጠር ተሎ ንእስነት ዓብዪ ዕዳ ይኾን እምበር ብተፈጥሮ ንእስነት ፀጋ እዩ ንእስነት ማለት እኮ ብልክዕና ተሰርሐ ሂወት መስሪትና ካብ ምንባር ኣውፅኡ ኣሕና ንደልዮ ሂወት ንምንባር ዓስና ብልክዑ ንምስራሕ ዘኽእለና ጉልበት ዋዒ ብልሒ ወይ መንፈስ ኮይ ንእስነት ማለት ብዘይ ኣግባቡ እንድሕር ሓንሽሽናዮ ኣብዘይ መዓሉ እንተውዒልናዮ ድማ ከነኣቲና ሓሲብናዮ ኣብ ዘይንፈልጥ ሂወት ክንኣትን ንግደደሉ ዕዳ እዩ ሓንቲ ግዜ እውን ሓንቲ ደቂቃ እውን ኣብዚ ሂወት እዚ ከኣቲ እየ ኣብዚ ኩነት እዚ ክወድቕ እየ ኢልና ሓሲብናዮ ኣብ ዘይንፈልጥ ወዲቕና ንግነየሉ ኣቲና ንግነየሉ ኩነታት ትፍጠር ንእስነትና ፀጋነቱ ብልክዕ ፈሊጥና ብልክዕ ብዘይምጥቃምና እዩ ወይ ድማ ብልክዕ ዝፀጋነቱ ልክዕ ንኻሊእ ጉዳይ ኣግባብ ዘይኮነ ወይም ንሕማቕ ጉዳይ ክነውዕለሉ ከለና ኢና ኣብዚ ኩሉ ንኣትል ኣለና ግዜኦምን ገንዘቦምን ብኣግባብ ምጥቃም ዘይከኣሉ ምጥቃም ንዝከኣሉ ላተገዝኡ ይነብሩ ይበሃል ስለዚ ግዜኻን ጉልበትኻን ብኣግባቡ ተተጠቂምካሉ ፀጋ እዩ ተዘይተጠቂምካሉ ድማ ዕዳ እዩ ስለዚ መሰረታዊ ሓቂ ክበል ዝግብኦ ንእስነት ፀጋ እዩ ኣብ ምጥቃሙ ፀጋ እዩ ኣብ ዘይምጥቃሙ ግን ዕዳ እዩ ኣሎራ ውሽጣዊ ብርሃን ኣድማሳዊ ድምቀት